أنصار كلهم بوليتيكا وفلالة دوز بلا هزبي ناي سلام محصنتو كسمع زخيل بوليتيكينيا كساب حزي أي ترخبن مريت عدبو أمورارون كبر هيواتو بدفارون كيأكل كلن بهراو تكالاتو كاب بوليتيكا ودبات كساب عقوة محبرات النات غفلة النات مقالة كم هزب النادقة يخيد اللوم منقستنا التقراي كي يقوم حوحات بكل التسلسته تأمت بكل التسلسته محبر اللي مع التقراي أب كل التسلسته سراويت أب كل التسلسته أبات أمنت كي ترفه أب كل التسلسته النات غفلة هزبي هو تكفيلو زهانة بهراو قرمان قمانان دخع عبيلهم هزبي أب حسن بالتناء يوم يركبوا الزغل حمق انسن فنان أو دقايا وقع عنبر ناب كمشان داز مسلاس تبارخ هزباون منفساون بعلي حقو هزبي أب العلس أقمو كالا أجندا في اللي حيزملو ممصوم زقرم كوينو لو عشان ده إذا عمت نتن أبزن مريحنة زحزي أبسلت أنزل لحيلي بقف عستقتلا دك أنستيو تقراي بحافشة أبزق نيات عشان أب الدباباي تقتيلا فتح استنفقات زودها في دما بفلاي مذكرتها كهون قلب عالم نمسحابن فتحن من قاسن تواهيلو عشان ده بسأليم كدان زبل وفري محبراو بحدش حلافي زمراح بيرو بهلن توريزمن كل كلا أم بيرولو نمعزاب تخايلو اتبيرو بمجلسي أبزر كحونة عرف ملأختي محزان كال بهل مخبار كال زبل تحسو زلو وخينو كم صعب ينبب فلما بشن بيرو بهلن توريزمن أبي واتقان مستعد نزركب هزمنا انقوعنا بدروب على شندا عينواري ماريا أشندا أورس صمروين زلاق سلام لعلاونيتن محزنيتن زبتات بمبال نبعلو زلنا أنا كل التشعن 18 عام مرت بعل أبصحنا أبصحكم كنبل نفتو لجمر كبر على شندا عينواري ماريا أشندا أورس صمروي أبملا تجراي بدمكت بعاليو أول تجراي بزي فلالاي محبراو بركن بهلن سرعات حبرت سمنا خبيرا أبي قد كتمان ببهلاوي ألباسات مجايزتات وقيبن بنات النزوعلون محبراو حد نزت أنا خرلن بعاليو بعلى شندا أوارد تفلاليو نايسرح مقولب بمقوار زخبرو صباقين كلتن زرو أليالو بمخانو أب مقعدك آنستيون مرقاز معرنتن أوانتاوي أبركتو زلو وإيلو انتو خوناقين أبز حز أوان مسكبرتات شندان بهلن زي خيد من كسقاس أب محبراو ميديا بصفحات نعزبل لنا بزعبا قدايك المسالست عمت بزحزن من قدي هيوتا زحالفت حفتنا نقست زود هافتو ملكتو بمحبراو مرخابتات مسبع على شندا بمزماد عشان دا إن بلاك زبل قبول الناس زي بولن مسبح لنا زي خيدن ملأختي حلف له زي قاتات أبقد محقي معارك الدانوين فتح خرخبون حلافنت كل تقراوين كنك قالوا سلو زقب النانيو مرققات فتحين تقارو دما درب مسوقات زخفلنا اللو قدايو فتح كلو نك قال اسم انت بعلنا ايو انت خوناقين فتح خرقاقات نمكلاس بهل خاب بمسئلام زي كونس بمخبار كخوني قبا سألي مخدان كاب بهل تقارو وصايو كبرتات شندا أخبير كان بهل خحلي خان فتح محتاتي كاليو ازي كمزيلو نهالو تقداي زملكوتا أكال مالتون بيت فردي زحازو سلازخونه بوز ودا أمبر أب عمد تسأبين أوال التقراي بناس أنا زخبرو أبا على شندا دمكات نمهساس أبتبع على زركو أجايش نازي كونه مال اختزاح اللفن تكبر بمحوراو ميدا موزع يقبان سلازخونه بفلات يكون بزي فلات كمزي تقبرو زلخم وجنات بأجو كابز خمز ولا تكبر كتقطعو نلا بكل جليسو بحدا زي الهزبي بحدا خيولو استجابر هزبي كابت كالاتو كساب بعلاتو كام منقستو كساب سدرابيتو عددا نفاس كالكاليو زخون دكاشن دا نتافت حتى خالئة ويتبل زلانا بسو زودن مزكار عبي إيدان زلا بعلن زوننا زوسنا عن تكبارن تكبرا عبينا أيونو رزولو بحدا جز سأربها لي يزولو سب قداي بخالي جز نتنا هزبي بعل رؤيو مزينو ترديو كحزو زخ المدمدمتا انت شرشروو نعزب لنا سأليم كدان أي فكادن نزب المجلسي اتبيرو سعيبو نقالي زوفري زسوق ما زلوا دك أشندا ملأختن حسابن كنردا فتنا نيرنا هم حنتي من أسيت قراويتي ولا شندا نالو معمات أشندانا أشندا إن بلاك ليفل كامبين نامتينا لنا زي أشندانا كنت المتو حسينا بهلنا نبلاش حسينا إنتنا الرخيصنا تيكونس فتحس لسأنا زودها فتو لخلت عمت أو شندا معلت تقتيلا فتحي سيئنا قتلتات سريدهم حزين تسردوا لسوم للا سال تقتلت له جزء سلالوانا عشان دائم بلاك يلنا متينا نايا موت نايا تقونا نايا قفع أو مقتلتي أقول لنا جزانا كبت حيو بالليو كلنا بحدا دمت فتحنا جني خالي عشان دا خالي جزء خالي عمت بحدا عادات خدينا نخرجوا هذه عشان دائم بلاك بالليفل لحفتنا دمت نقولنا كلنا ز كامبين زي تقلق على نادك أنستيو أودت خواتنا لو قلنا دول يقني له فتح الزود thank you نكون قناة شندا بسلام أبصحكم بصحنا قناة شندا خلعلتلو مسؤول تتحيزو قناة شندا قد مستوصون عامتات
هيوتا بزسكح خونتات سأنت حفتنا زودو هافتو كلنا نستوسع مثلني حزون قروا جزين عشان دا نزجاج له جزي فرد بيت جبننا إلو ناي عد ملك زفرد اللوم تخصصتي نتعيهم توهلهم نزي مسارات بمقوار نزودو زي تخون تجري نقولنا ما يتخونن دحنا نزودو لي رجاجة منجستي دحنا زودو لي رجاجة حقي دحنا زودو لي رجاجة فتحي نخلو تجراوي قال نستي تخرجاجة يخلن دحنا نتقال نستيتي أو لي ترجاجة على جزء خمتو كل جزء نجبره عشان داك نخبر بملؤ لبنا بملؤ تحقوس عشان داك نخبر عين خلنا عشان دا إن بلاك ويمدمو عشان دا تسلم تخدين خانة ناي مخوار كامبين قص جميرنا لنا إذا كامبين حراننا نديتنا قواهنا نقلت علون بزلو حزيناي فتحي سرعات أو دحنا تقال نستيتنا زي ترجعت على لبز اللو بايتا خوينا نزعنت بعال دك أنستو تواهلو زخبر بعال كنا خبراي خلنا بنوال أفتو ساعات سو قواهنا حزننا كجلسوا لخلو استفلالي صحفات بمصحف أو السوشيال ميديا أفتو استفلالي بوتاتنا يشندا قروز اللو دمو بلاي مستطاف ويم دمو حزننا كجلسوا لخلو تسلمتي نجارات بمخدان بمتقام كنساتف نحتت كاو وصاي زي خاله سب استفلالي السوشيال ميدياتات اتو كامبين كገልጹ لخلو بزعواتو إفتاونت نيتو ناي فردي سرعتنا بزعوا حفتنا فتحي كطيقو زخلو استفلالي صحفات بملطاف بوست بمغبار تو كامبين كتقلاقلو انا حتت دحنت قال نستيتي زرغاغص خلا قال نستيتي دحنتا كرغاغص تلو طرح እዩ رحس بعال كناتي عشندا እዚ ሰፊሕ ወፍሪ ዝግበረሉ ዘሎ አሸንዳ ብጸሊም ክዳን ወይ እውን አሸንዳ ኢን ብላክ ዝብል ምንቅስቃስ ንረብሓ ሰብኣውነት ምርግጋጽ ፍትሕን ብዝውዕል መንገዲ ክኽበር ዝደፍኡ ዘለዉ ወገናት ምኽንያት ኣለዎም ምኽንያት እዞም ነዚ ዝደፍኡ ዘለዉ ወገናት ካብ አንደበት እቶም ነዚ አካይዳዚ ዝቃወሙ ዘለዉ አካላት ንምርኣይ ዝከኣል እዛ ጓል ኣንስተይቲ ሎሚ አሸንዳ 3 ዓመታ ሽማ ተዚሓስክዋ ታስተሰውት ብጽይት ማንም ረሳሕ نقول تصوت يلي مرد ما تفرد تفريد وانا على قرش هيكا بهيوت دك أنستيا مصوت زبط زيون زبط تريرنا خنق على سلنا فتحنا زودو واي إذا كوخونا الكابوليتيكا يتساريح زلو ندك أنستيا تقرأي تصفى نمقراط أيو تصفى نقرطن عشندانا أيوك نخبرو إن عدي سابا يخونون كخبرو لنا تقارو أمريتنا خوينا خنخبرو إنا ولا بتقمنا هلو عشندانا أيو فتح نزودو فتح ندك أنستيو يسمع دمتنا نتن تبديلن زلو عن خيسر حتى قوليفن زلو دك أنستيو فتحي وهبن بودعتا يخونن فتح زمت بأخات كنيو حق زانا ودي إيه ነገረት ሕዝቶ እቲ ጉዳይ ንምርዳእ ብወገን አሸንዳ ኢን ብላክ ዝብሉ አካላት ብበዝሒ ዝዝርጋሕ ዘሎ ጽሑፍ ከነፍካፍለኩም አሸንዳ ብጸሊም ንምንታይ ዘውዱ ምልክት ኣብ ልዕሊ ብዙሓት ተጋሩ ደቂ ኣንስትዮ ዝበፅሐ ጥቃዕትን ምስኣን ፍትሕን እያ ንዘውዱ ፍትሒ ክንሓትት ከለና ቃልስና ንብዙሓት እውን እዩ ተኸስተቲ ያሬድ ገብረስላሴን አንገሶም ሃይለ ማርያምን ንዘውዱ ን50 ሜትሮ ዝኸውን ብጨጉራ ብምኩታት ናብ ጎማ ክትኣቱ ብምግባር ብዘስካሕክሕ ኩነታት ህይወታ ክሓልፍ ብምግባር እዮም ተኸሲሶም ወላዲት ተኸሳሲ ያሬድ ከምኡ እውን ሓፍቲ ተኸሳሲ አንገ سوم زخانة بعلت بيت مكتل كوميشنر كونريل جبرس لاسه بيت فرد بمرباشن سجات كفت أرب مجوارن بيت فردي شو عت خفلة كتماتات نخل التسامن كعاص ومخنيات كوينو يو جرماي بشانس تبع المرماري إذا بعلت إندا مكتل كوميشنر جرماي كنا جرئ كائنا نحن حيالاتنا بمبال كم زفارة راحتن زلوا متعن تنقل يصنيرو إذا بسرعة دبدا بيستجلس أمر الداتا نجر زود موداتو إذا خمس خون أنفس ذهب خوينو حليفو يا ريت جبرس لاسه مولو برهان قبل علة بحال كالإت من سيون
እውን ሓደጋ መኪና ብምብፃሕ ሂወታ ክሓልፍ ብምግባር ተኸሲሱ ናይ 3 ዓመት ማእሰርቲ ተፈሪድዎ እዩ ነይሩ ሕጊ ኣብ ኢድ ገበርቲ ሓደግቲ ስለ ዝወደቀ ሕጊ ድማ ያሬድ ወዲ ገብረስላሰን ንዘውድን ብማዕረ ከገልግል ስለ ዘለዎ ሕቶ ናብ ሰላማዊ መንገዲ ነቐርበለና እዮም ዝብሉ እዞም ኣሸንዳ ኢን ብላክ ዘሰጉሙ ወገናት ብምንቅስቃስ ኣሸንዳ ብጸሊም መቢልና ሓዘና ንገልጽ ሓፍትና ንዝክር ፍትሕን ሓተተለና ክብሉ እውን የረድኡ ኣሸንዳን እዚ ኣጎስጓስን እንታይ የራኸቦም ንዝብሉ ድማ ኣሸንዳ ናይ ቆልዑ ኣሸንዳ እዩ ናይ መንግስቲ ይኸውንን ናይ ቢሮ ባህልን ቱሪዝምን ኣይኮነን ዘውዱ ኾነት ሙሉ ብርሃን ኣብ ቅንያት ኣሸንዳ እየን ሂወተን ሲኢነን እቲ ኻሊእ ቆልዑ ኣሸንዳ ቀደም እውን ተኾነ ብደርፍታት ኣቢለን ብዙሕ መልእኽቲ እየን ዘሕልፋ ነይረን ብዛዕባ ፍትሕን ተሓታትነትን እውን ኣሸንዳ ናት ናይ ዓብይ በዓል ናይ ስለ ዝኾነ ድማ ድምፅና ንምስማዕ ንጥቀመሉ ለና ብባል ኣሸንዳ ቁም ነገር ክውዕል ብምኽኣሉ ዘኾርዮም ወገናት ምስጢሩ ኣይተረድእናን ይብሉ ብኸመይ ከበር ንዝብል ሕቶ እንትምልሳ ድማ ኣብ ትግራይ ዘለኽን ቆልዑ ኣሸንዳ ናብ ሓደጋን ገልታዕታዕን ክትወድቃ ኣይንደልን ኣብ ገዛኽን ኮይንክን ክትሕልፎኦ ትኽእላ ኢኽን ኣሸንዳ ኣብ ገዛ ብምሕላፍ ኣብ ማሕበራዊ ሚድያ ፎቶታት ክትልጥፋ መልእኽትታት ክትሕልፋ ትኽእላ ካብ ትግራይ ወፃኢ ዘለኽን ድማ ጸሊም ክትክደና ትኽእላ እዚ ጎስጓስ በዋንነት ኣብ ማሕበራዊ ሚድያ ዝግበር እዩ ብባል ከይድኡ እናተረድኣ ይሰምዓ ካብ ዕለት 11 ናሓሰ 2018 ጀሚሩ መዓልታዊ ጎስጓሳት ክንገብር ኢና ፖስተራት ጽሑፋት ደብዳቤታት ካልኦት ብግፍዒ ዝተቐተለ ሓሕትና እውን ክንዝክረና ኣብ ዝብል መበገስ ጽሑፍ ሕቶታተን የቕርባ ሓደ ጉዳይ ዘውዱ ሃፍቱ ፖለቲካዊ ጸቕጢ ሚዛን ዘስሕቶ ፍርዲ እዩ ኢልና ንኣምን ስለዝኾነ ድማ እቲ ኸይዲ ፍርዲ እቶም ንኽጠፍኡ ዝግበሩ ሰነዳት ቀሪቦም ዳግማይ ንኽረአ ብትሪ ንጽውዕ ካልኣይ ከይዲ ፍርዲ ፍትሓዊ ንኽኸውን ሚዛን ንኸይስሕትን ኣቦቲ ኸሳሲ ዝኾነ ኮሎኔል ገብረስላሴ ክሳብ ከይዲ ፍርዲ ዳግማይ ተራእዩ ዝውዳ ካብ መዝነቱ ምክትል ኮሚሽነር ክላዓልን እቲ ቤት ፍርድን እቶም ኣብ ሰሞያ ሕግን ብዘይ ጽዕንቶን ኢድ ኣታውነትን ስርሖም ክሰርሑ ንጽውዕ ሳልሳይ ተኸሳሲ ያሬድ ኣብ ልዕሊ ሙሉ ብርሃን ሓደጋ መኪና ብምብፃሕ ሂወታ ክሓልፍ ብምግባር ምክንያት ን3 ዓመት ተፈሪድዎ እዩ ብኸመይ ኣብ መቐለ ምህላውን ዘይምህላውን ክፍለጥ ዘይምኽኣሉ ንጹር መልሲ ብህጹጽ ንጠልብ ይብል ንሕና ከም ደቂ ኣንስትዮ ናይ ደቂ ኣንስትዮ በዓል ኢልና ንጽበዮ ኣሸንዳ እዩ ንዘ ኣሸንዳ እዚ ደሚቑ ንኸይኽበር እንታይ ይገብሩ ኣለዉ ንሱ ግን እቶም ናይ ጸላእቲ ፖለቲካዊ ኣጀንዳ ገይሮም ዝወስድዎ ዘለዉ እዮም ከምቲ ተባሃለ ናይ ሓፍትና ዘውዱ ኣፍቲ ፍትሒ ሕጊ ይከበር ፍትሒ እውን ይንገስ ፍትሒ ወሃብ ዝብል ናይ ኩላትና ቃልሲ ከም ተዓንተው ዝበሃል ዝነበረ ተሒዙ ዝበሃል ዝነበረ ጸሊም ገይርና ነኽብር ገዛህና ነዓል ጸሊም ገይርና ዝብል ግን ኣነ ሓደ ማኖም ዝብል ይሰምዕ እየ እዚ ክንሕዞ ይብልናን እዚ ናይ ጓል ኣንስተይቲ ትግራይ መግለፂት ኣይኮነን ባህሊ ወለድና ኢና ክንኽብር ዘለና እቲ ጻዕዳ ክዳንና እቲ መጋየፂ ገይርና እምበር ጸሊም ናይ ካልእ ሓዘን መግለፂ ዳ እምበር ካልእ ኣይኮነን ንዘውዱ ሓፍትና ፍትሕን ንብል ድማ ብኻሊእ ከም ተዓንተው ዝበሃል ዝነበረት ማሉ እውን ኣነ ርእዮ ስለ ዝነበርኩ ተሓጒሰ እየ ትይግባይ ተባሂሉ ዘሎ ብኡ ንኽቕፅል ኢና ክንቃለስ ዘለና እምበር ባህልና ብዝብርዝ ክንከይድ ኣይብልናን ስለዚ ጸኒዕና ንቃለስ ኣብ ኣሸንዳ ኣነ ብደንቢ ሒዝና ንኸደለና መደብ እዚውን ኣብ ሴክተርና ንሕዚና ካብ ሴክተርና ልወፃ ደቂ ኣሸንዳ ኣለዋ ደቅና ኣለዋ ኣብ መንደር ኣለዋ ኣብ ታሕቲ ኣለዋ ጸሊም ልበሃል ዘበት ንብል ኸዚ ሃምቲ ዘበት ንብሔራዊ ብርሰት ልብል ዋላ ሓንቲ ጓል ኣሸንዳ ጸሊም ተኸዲና ትወፅእ የብላ ይልብል ኣብዚ ኢና ተረዳዲእና ንወፅእ ለለና ማለት እዩ ኣሸንዳ ትግራይ ብሰላም ከይሓልፍ ዓመፅ ክልዓል ዕግርግር ክልዓል ልግበርሎ ምልዓዓል ብደንብ ገይርና ሒዝና ካብ ብሕዚ ጀሚርና ንሰርሐሉ ኣለና ፍትሒ ክዛባዕ የውሊ ክረአ ኣለዎ ኮንፈረም እውን ተወዲብና እንታይ ኢና ንገብር ልብል መደብ ሒዝና ኢና ጀሚርና ኢና ኣለ ትማል እውን ዓቃቢ ሕጊ ቤት ጽሕፈት ከተማ መቐለ ይግባኝ ኢልና ኢና ኢሎም መግለፂ ሂቦም እኒአው እዚ እኹል ድዩ ልብል ንስዕወሉ ኢና ትኽክል እዩ ትለልዕል ኽኖ ፍትሒ ጎዲልና ኻሊእ ኣሸንዳ ጸሊም ኻሊእ ስለዚ ኣብዚ ለለና ደቂ ኣንስትዮ ናብ ብዙሓት ኣሽሓቲ ውክልና ኢና ሒዝና ለለና ኩለ መዳይ መኸተና ኣጣናኺርና ኣሸንዳ ብሰላም ክሓልፍ መኸተና ኣጣናኺርና ክንቕፅል ውዳታትና ኣጣናኺርና ክንሕይል ዛናሎም ማዕንቲ ሓጻር መድረኽ ኣብ ምርዳእ በፂሕና እኒአና ቀልጢፍና ኸይድና ላብ ስራሕ ንእቶ
እዚ ከምዚ ኢሉ እንተሎ እታ ዘይተመነወ ዘይተፀገበ ንእስነት ሒዛ ኣብ ኣደባባይ መቐለ ከም ዝቕንያት ተቐቲላ ቀተልታ ተባሂሎም ዝተፈረዱ ወገናት ተለቂቆም ዳግማይ ዝሞተት ጓል ኣሸንዳ ዘውዱ እዚ ኩሉ ትሰምዕ የላን እዚ ኩሉ ትርኢ የላን ግዲ ሓቂ ግን ፍትሒ ንቡድላት ዘይኮነ ዝረብሕስ ንህልዋት እዩ ዝነበረ ኣብቱ ናይ ጉዳይ ቅትለት ዘውዱ ናይ ፍርዲ ኸይድን ዝምልከት ዘለኒ ሓሳብ ከም ዝፍለጥ ናይ ዘውዱ ቅትለት ጉዳይ ዓሚ እቶም ተጠርጠርቲ ናይ ሕልፈት እስራት ፍርዲ ተዋሂቦም ከም ዝነበረ ይፍለጥ እዩ ይግባይ ኢሎም ናብ ላዕለዋይ ቤት ፍርዲ እውን ፀዲቁ እዩ ፀኒዑት ቤት ፍርዲ ማለት እዩ ካብኡ ፍሉይ ናብ ናይቲ ሰበር መጋበያ ዝበሃል እዮም ጥርዓን ቀሪቦም ሰበር መጋበያ ውሳነ ቀልቢሱ ደጊሙ ክርአ ውሳነ ዝበሃል ናይ ዲጂታል ምርትዖ ካብ ፌደራል ትካል መረዳእታን ድሕንነትን ተስሒቡ ናይ ሞያው ርእይቶ ተዋሂብዎን እቲ ጉዳይ ደጊሙ ክርአ ተባሂሉ ናብ ማእከላይ ቤት ፍርዲ ምስ ተመለሰ እዩ ኣብ ዝሓለፈ ዕለት 28 ሓምለ 2018 ደጊሙ ተራእዩ መወዳእታ ውሳነ ተዋሂብዎ ማለት እዩ ንሱ እውን ከይተኸላኸሉ ነፃ ክወሃቡ ክስደዱ ዝእዝዝ ውሳነ ምዃኑ እዩ ማለት እዩ እዚ ዝተፈጠረ ካብቲ ዝረኸብኩ ሓበሬታ ተኸይዲ ወላ እኳ ናይ ሰበር መጋበያ ናይ ላዕለዋይ ቤት ፍርዲ ውሳነ ዝበሃል መረዳእታ ተሳሒቡ ደጊሙ ክርአ እንተኣዘዘ ግን ውሳነ ዝበሃል መረዳእታ ከም ዘይቀረበ ያውታው ካብ ፌደራል ትካል በዓል ሞያ ተላኢኹ ምስቲ ዲጂታል መረዳእታ ናይ ምሲም ተታሒዙ ኣብ ተጠርጠርቲ ስልኪ ቁፅሪ ኣብ ስልኪ ቆፎ ዝተረኸበ ናይ ግዳይ እዩ ተባሂሉ ዝሕሰብ ሲም ናይ ብሓቂ ንሱ ምዃኑ ዘረጋግፅ ሞያዊ ርእይቶ ክወሃብ ካብ ፌደራል እቱ ትካል መረዳእታን ድሕንነትን በዓል ሞያ ክለኣኽ እዩ ነይሩ ግን ንሱ ከም ዘይተለኣኸ እየ ሓበሬታ ረኺበ ዘለኹ ንሱ ትክክል ይመስለንን ማለት እዩ እቱ ፖሊስ ኮሚሽን እውን ተድላይ ዝበሃል መረዳእታ ከቕርብ ካብ ፌደራል እውን ትሕብር ክሓትት እዩ ቤት ፍርዲ ማእከላይ ተኣዚዙ ነይሩ ንሱ ኣይቅረበን ማለት እዩ ኣይክእልን ብቲ ዘሎ ፖለቲካዊ ኩነታት ካብ ፌደራል ከምዚ ዓይነት ምትሕባር ክረክብ ኣይክእልን ዝብል መልሲ ከም ዝሃበ እየ ሓበሬታ ረኺበ ግን ንምዃኑ ፈቲኑ ዶ መረዳእታ ክረክብ በዓል ሞያ ክለኣኸሉ ካብ ፌደራል ዝብል ነገር ሕቶ ዘልዕል እዩ ብስሩ ደብዳቤ እውን ፅሒፉ ዶ ሓቲቱ ዶ ናይ ብሓቂ ብደንቢ ከፃርሞ ክይሩ ዶ ዝብል እዩ ዓብዪ ፀገም ዘልዕል ንስኹም ዘሎ ኮይኑ ብስሩ ሻራዊ ዲኸቱ ናይ ፖሊስ ትካል ከምዚ ዓይነት ግብር ድልየት ተኽእሎን ኣለዎ ዶ ድልየት ኣውርኡ በተለይ ምስ ምክትል ኮሚሽነር ናይቲ ፖሊስ ኮሚሽን ምስ ተጠርጠርቲ ናይ ስጋ ዝምድና ኣለዎ ተባሂሉ ኣቦ ናይቲ ሓደ እውን ናይ ዝኾነ እኮ ገለ ክኾን ይኽእል ይመስለኒ ተባሂሉ ስለ ዝተጠርጠር ክተሓበረ ይኽእልን ተባሂሉ ዝሕሰብ ወዱ ፍርደኛ ዝኾነሉ ወይ ተጠርጣሪ ዝኾነሉ መዝገብ መረዳእታ ከቕርብ ክተሓበረ ይኽእል እዩ ተባሂሉ ስለ ዘይሕሰብ እዚ ንባዕሉ ኣብቲ ናይ ፍትሒ ኸይዲ ዓብዪ ፀገም ዝፈጥር ነገር እዩ ማለት እዩ ስለዚ ንሱ ተይተለዓለ ካብ ሓላፍነት እቲ ናይ ምፅራይ ከይዲ ደጊሙ ብዘይ ሻራዊ መንገዲ ተፃርዩ እዩ ነፃ ተባሂሎም ኢልካ ንኸትድምድም ዝኸብድ ፍትሒ ሰፊኑ እዩ ክትብል ዝኸብድ ነገር እዩ ማለት እዩ ንስኹም ዘሎ ኮይኑ እቲ ዓቃቢ ሕጊ ይግባይ ከም ዝበለ ሰሚዕና ኣለና ይግባይ ከም ዝብሉ ማለት እዩ ዓቃቢ ሕጊ ማለት ናይ ተኸሰስቲ ናይ ተጠርጣሪት ኣይሚን ናይ ጉዳይ ሒዙ ዝኸስስ ዘሎ ማለት እዩ ከፍርድ ጠበቃ ማለት እዩ ያው መንግስቲ እዩ ዝውክሎ ስለዚ ይግባይ ናብ ላዕለዋይ ቤት ፍርዲ ክኸድ እዩ ላዕለዋይ ቤት ፍርዲ ብናተይ ርእይቶ እቱ ደጊሙ ይርአ ዝተባሃለ ይቕረብ ዝተባሃለ መረዳእታ ደጊሙ ቀርብ ዘይኽእል ተኾይኑ እሞ ብቲ ነባር መረዳእታ ተባሂሉ ዝቐረበ ናይ ሰብ ምስክር ክኾን ይኽእል ናይ መቐለ ፖሊስ ዝሃቦ ርእይቶታት መሰረት ጌርካ እንተኾይኑ ውሳነ ትፅኢት ዝግበር ዝተፈለየ ነገር ይኸውን ኢለ ዝሓስብ ስለዚ ሕዚ ነፃ ዝብል ውሳነ ከይፀንዕ ስጋኣት ኣለኒ ምክንያቱ ተወሳኺ መረዳእታ ዘይቐርብ ፋርዘር ምፅራይ ዘይግበር ተኾይኑ ቱ ትካል ዘይሻራውነቱ ክረኣን ምርጋፅ ፃዕሪ ዘይግበር ተኾይኑ ቶም ንቱ ኸይዲ ናይ ምፅራይ ከማለት ብኣሉታ ክፀልዎ ዝኽእሉ ኣካላት ውልቀ ሰባት ናይ ተጠርጠርቲ ዝማድ ተባሂሎም ኣብቱ ኮሚሽን ዘለው ክእለዩ ዘይግበር ተኾይኑ ሕዚ እውን እቲ ምፅራይ ብዘይ ሻራውነት ክካየደ ይኽእልን ኢለ ዝሓስብ ስለዚ ከምዚ ዓይነት
ጸገሚ ዝራእየና ማለት እዩ ምዙ መዝገብ ተታሒዙ ናይዙ ኸይዲ ፍትሒ ምልክቱ ኢምፕሊኬሽኑ ክርአ ከለና ናይ ትግራይ ናይ ፍትሒ ሕቶ ካብ ግዜ ናብ ግዜ ብሓደጋ እናወደቐ ይኸይድ ምህላው ማለት ንብዙሕ ግዜ ሕቶታት እናተልዓሎ ዝነበረ ጉዳይ ምዃኑ ይፍለጥ እዩ ናይ ዘውዱ ናይ ፍርዲ ኸይዲ ኣብ መንጎ ዳያኑ ተደጋጋሚ ተፅዕኖታት ይበፅሑ ምንባሩ ካብ ቤተሰብ ድዩ ኣዝማድ ናይቶም ተኸሰስቲ ወላቶም ተኸሰስቲ እውን ብፍርዲ ዘርእይዎ ዝነበረ እንታይ ዝበሃል ዓመፅ ዝመስል ነገር ብዙሕ ለኽላኻት ፀቕጢ ብውልቀ ኣብ ሂወቶም ስጋኣታት ምፍራሓት ይወፅሖም ከም ዝነበረ ቶም ዳያኑ እውን ብከምዚ ዓይነት ኸይዲ ዝሓለፈ ጉዳይ ምዃኑ ይፍለጥ እዩ እና መዳእታ እውን ይግባይ ተባሂሉ ከምዚ ዓይነት ብዙሕ ሰብ ዘይተፀበየ ውሳነ ምውሳኑ ምስቱ ዝነበረ ማለት ፀቕጢ ኣብ ግምት እቲኻ በተለይ እቲ ዓንቶ ዘልዓልክዎ እውን ኣብቱ ምፅራይ መዳይ ዘለዎ ኣካላት ዘይሻራውነቶም ብግልፂ ዝርአ ማለት እዩ ማለት ናይ ቱ ፖሊስ ኮሚሽን ምክትል ተባሂሉ ዝተፀርሐ ውልቀ ሰብን ምስቶም ተኸሰሱ ዘሎ ዝምድና ብግልፂ ማለት ካልእ ገዲፍና እሱ ፍላግራንትሊ ናይ ኒውትራሊቲ ዲኻ ትብሎ ናይ ኢምፓርሻሊቲ ናይ ኢሻራውነት ሕቶ ስኢሉ ብግህዲ ሕቶ ምልክት ዘውድቕ ጉዳይ እዩ ከመይ ገይሮ ሓደ ሰብስ ናይ ውሉዱ ተሓታትነት ገለለ ብዘይ ሻራውነት መንገዲ ኸፀረ ተባሂሉ ይሕሰብ እዚ ዘይተልዓለኸ ከመይ ጌርካ ናብ ትኸይዲ ናይ ምፅራይ ክቕፅል ይውሰን ዝብል ፍትሒ ኣብ ትሕቲ እዚ ናይ ስልጣንን ትሕቲ ሓይልን ሳወርዲኔት ተገይሩ ምህላው ናይ ተጓዕፂፅ ምህላው እዩ ዘርእየካ ኣብ ሓደጋ ምህላው እዩ ዘርእየካ እዩ ዋና ጉዳይ እቲ ሕብረተሰብ ብሓፈሻ ከም ህዝቢ በተለይ ከዓብዚ ጉዳይ እዚ ኣትኩሮም ዝሰርሑ ሲቪል ሶሳይቲ ተሓለቕቲ ናይ መሰል ደቂ ኣንስትዮ ተሓለቕቲ ኣለዋ ብፍላይ እዚ ጉዳይ ሕዚ እውን ፀቕጢ ክግበር እቲ ዋና ክትኮር ዝግበር ዘሎ እቲ ውፅኢት ኣይኮነን እቲ ኸይዲ እዩ እቲ ኸይዲ ብፍትሓውነት መስ እንታይ ዝበሃል ናይ ቤተሰብ ግዳይ ናይ ዘውዱ ፍትሒ ናይ ምርካብ መሰሎም ዘይጉዕፅፅ ያው ተኸሰስቱ እውን ከም ዝፍለጥ መሰል ኣለዎም እዩ ትፈይር ትርያል ናይ ምርካብ መሰል ኣለዎም እዩ ዝፍለጥ ነገር እዩ ግን እቲ ብዘይሻራዊ መንገዲ ክካየድ ተድላይ ዝበሃል ምፅራይ ተኣዘዘ ማለት እዩ ሰበር ውሳነ እውን እንተኾነ ብዘይሻራውነት ክካየድ ደጊሙ ኩሉ ተጠለበ ነገር ብዝተማልአ መንገዲ ፍትሒ ይካየድ ምህላው ከፃርዩን ከረጋግፁን ክከታተሉን ኣለዎም ማለት እዩ ጋዜጠኛታት ወሎም ሲቪል ሶሳይቲ ወሎም ተሓለቕቲ እዚ ጉዳይ ብቀረባ ክከታተልዎ ከም ዘለዎም እዩ ህዝቢ እውን ዋና ናይ ፍትሒ ጉዳይ እንታይ ዝበሃል ነገር ኣሎ ኣብ ዝኾነ ውልቀ ሰብ ዝፍፀም ኢፍትሓውነት ኣብ ኩሉ ከም ዝተፈፀመ ይሕሰብ ዝብል ነገር ማለት እዩ injustice anywhere is injustice everywhere ዝብል ነገር ስለ ዘሎ እዚ ናይ ዘውዱ ጉዳይ ጥራሕ ኣይኮነን ኢሉ ክሓስብ ማለት እዩ ናይ ኩሉ ናይቲ ሕብረተሰብ እዩ ከም ጉዳይ እዚ ከም ሕብረተሰብ ኢና ግዳያት ናይ ኢፍትሓውነት ንኸውን ኣለና ተጠርጢሮም ዝተባሃሉ ውልቀ ሰባት ብዘይሻራውነት መንገዲ ናይ ብሓቂ ንጹሃት ምዃኖም ተረጋጊፁ እውን መንደኣሉ ተሓታቲ ክሳብ ሕዚ እዚ ዝኣክል ክሳያት ተኻይዱ ንምንታይ ካልእ ምፅራይ ዘይተኻየደ ዝብል ነገር ፖሊስ ውስርኸ ጉዳይ እዚ ህዝባዊ ኮይኑ ብዙሕ ኣጀንዳ ኮይኑ ዝኩሉ ናይ ሚድያ ጉዳይ ኮይኑ ሳብ ሎሚ ከብል ከሎ እዚ ዝበሃል ትኩረት እኮ ይሃበሉን ሎሚ ድሕሪ ዝፍርዲ ዶሮና ክለዓል ከሎ እዮም እቶም ትካላት ቤት ፍርዲ በሎ ቤት ፅሕፈት ዓቃቢ ሕጊ በሎ መግለፂ ገለ ዘውፅእ ኣለዎ እምበር ክንድቱ ዘይሻራው ዝበሃል ኣካል ሲቪል ሶሳይቲ ገለመለ ዝሃቦ ትኩረት ኣይሃቦን ክንድቲ ፖለቲከኛ ኣክቲቪስት ዝሃቦ ትኩረት ሂቦም ጉዳይ ፍትሒ ጉዳይ ዓብዪ ጉዳይ ኢሎም ትኩረት ሂቦም ክቃለሰሉ ይረአና ነርና ስለዚ ብኡ ደረጃ ክርአ ኣለዎ ኩሉ ትኩረት ሂቡ ክከታተሉን ክቃለሰሉን ከም ዘሎ ርእይቶ እዩ